ኣቦ፣ ይቕሬታ ግበረለይ፣ ሶሪ። ብቐዳማይ ናብ ኣዕሩኽተይ ምስ ከድኩ ከይተረድኣና ለይቲ ወጊሑ። በይንኻ ምሕዳርካ ካብ ልቢ ይቕሬታ። ዶ ንእስነት ገና ይበሊ ኢልካና ኣሎ ቢንያም ወደይ። ኣይ ኣቦይ፣ ንእስነት ደኣ ይበሊ ድዩ? ቶባ ተዘይልካዮ ደኣ ኣበይ ክበሊ? ንእስነት ጥዑም ናይ መድረኽ እዋን እዩ ቢንያም ወደይ። ግና ዶብ ኣለዎ። ኣብ ናብራን ውላድን ተበጺሕካ ሕቖኻ ክትህቦ ኣለካ። ሂብናዮ እንዲና ኣቦ። ኣብ ንእስነትና ኤናዩ ጥዑም ግዜ ኣስተማቒርና። ሕስብ እስከ ብሎ። ኣብ ንኡስ ዕድሜና ውትድርና ኣርኪብና። ሰለስተ ወራራት ተሳቲፍና። ካብኡ ድማ ንስደት ሃጽ ኢልና ወጺና። ኣበይ ኢና ጥዑም ኣስተማቒርና? ኣበይ ኢና ንጥዑም ርኢናዮ ኣቦ? ንእስነት ኣብ ግዜኹም እዩ ጥዑም ሓሊፉ መስለኒ። ካባና ይሕሸልኩም ቢንያም ወደይ። እምበር ናትና ደኣ ኣየናይ ጥዑም ግዜ እዩ እሞ ነይሩ። የግዳ ካባኹም ንሓይሽ። ወላ እቲ ግዜ ይኽፋእ ኣይተሰደድናን። ክሓተካ እንዶ ኣቦ፣ ኣብ ግዜኹም ስደት ኣይነበረን? ስደት ደኣ መዓስ ከቋሪጹ ይፈልጥ? ሓደ ሓደ ንስዑድያ ይኸዱ ነይሮም። ስሕት ኢልካ ኸኣ ንሱዳን ይኸዱ እሞ ብኡ ገይሮም ከኣ ናብዘን ሃገራት ምዕራብ ይኸዱ ነይሮም። እምበር ዝበዝሐ ሰብሲ ናጽነት እዩ ነይሩ ባህጉን ሃረርትኡን። ክሓተካ እንዶ ኣቦ፣ እንታይ ኾንካ ዘይተጋደልካ? ኣየ ቢንያም ወደይ፣ ክልተ ዓይነት ገድሊ እዩ ነይሩ። ኣብ ውሽጥን በረኻን። ናተይ ገድሊ ኸኣ ትንፋስካ ኣትሒዝካ ኣብ ውሽጢ ዓዲ ኢና ንጋደል ነይርና። ኣየወ ዝሓለፈ ግዜ። ዘይሓልፍ ዝመስል ዝነበረ ኩሉ ሓሊፉ። ኣነ ዝገርመኒ፣ ኣቦይ ብዛዕባ ህይወትካ ብዙሕ ኣይትዛረብን ኢኻ። ዝከረኒ ግን ንኣሽቱ ከለና ኣደይ ብዛዕባኻ ብዙሕ ዕላል እያ ተዕልለና ነይራ። ኣቦኹም ብዙሕ መከራ፣ ብዙሕ ሽግር እዩ ሓሊፉ እያ ትብል። ካብ ልሳንካ ግን ሓንቲ መዓልቲ ሰሚዐ ኣይፈልጥን። ቢንያም ወደይ፣ ክንደይ ድዩ ሓሊፉ? ዝሓለፈ ተረሳዒ ኮይኑ እምበር። ጽቡቕ ኣለኻ ኣቦይ። እንዳሰተኻ በል። ችርስ ግን። እንታይ እሞ ቢንያም ወደይ፣ እሱ ሓሊፉ ምስ ደቅና ብሰላም ንነብር በልና እምበር። እንድዒ ኣቦ፣ ንኹሉ ግዜ ኣምጺእዎ። ሰብ ከ ኣበይ ጥዒምዎ? ኣብ ስደት ዘሎ ይጥዓሞ፣ ኣብቲ ዓዲ ዘሎ ይጥዓሞ። ህዝቢ ኤርትራ ዕድለኛ ኣይኮነን ቢንያም ወደይ። ናይ ኢዱ ኣይረኸበን። ዓዱ እፎይ ኢሉ ናጽነት ከስተማቕረላ ዋጋ ከፊሉን ይኸፍልን ኣሎ። ግን ግዜኡ ዘይኣኸለ ግዲ ኮይኑ ክሳብ ሕጂ ኣይተወድኣሉን። ጸላኢ ሰናይ ኣብዚሓ ዓዲ። ስቕ ኢልካ እዩ ናትና ነገር ኣቦ። መወዳእትኡ ጥራሕ ኣምላኽ የጸብቐልና። ሰናይትን ሳባን ኣሕዋተይ ከ ከመይ ኣለዋ? ናብራ ከመይ ይኽእልኦ? ንሳተን ደሓን እየን። ቁሩብ ናብራ ከብደን። ሳላኹም ግዳ ተተ ይብላ። ሰብኣይ ሰናይት ጥዕና ስለ ዘይረኸበ ካብቲ ውትድርና ፋንዮሞ ኣለዉ። ሰብኣይ ሳባ ግና ኣብ ኣሎ ኣብታ ውትድርና። ዮናስ ከ ኣይሰምዕን እዩ ኣቦ። ክንደይ ግዜ ውጻእ ኢልና ዲና ለሚንናዮ? 20 ዓመት ኣብ ውትድርና? ዋእ፣ እዚ ሰብ እዚ እንታይ ድዮም ወጊኦሞ? ዋእ። ምውጋእ ዶ ትብሎ ኢኻ ቢንያም ወደይ? እንታይ ደኣ እሞ ክንብሎ ኢና ታቦ? 20 ዓመት ኣብ ውትድርና? 20 ዓመት እኮ ቀሊል ኣይኮነን። ኣይትዓሹ ቢንያም ወደይ፣ በይኑ ኣይኮነን። የእላፍ ሰብ መትከል ኣለዉ። ደኺምና ሰልኪና ከይበሉ ከም ሓጹር ዓዶም ዝሕልዉ። ሕጂ ኸኣ ናይ ዮናስ ሰብኣይ ጓለይ ኣብኡ ምህላዉ ይጸልኦን እየ። ኣታ ኣቦ። ኢሂ እንታይ ክትብል ደሊኻ? ኣብ ወጻኢ ኮንኩም ደገፍቲ ዶ ተቃወምቲ እንዳተባሃልኩም ነንሕድኩም ክትፋግኡ ዘይንሰምዖ ድዩ መሲልካ? ኣቦ፣ ሰብ ካብ ዓዱ ወጺኡ ተሰዲዱ ማለት ዓዱ ይርስዕ ማለት ኣይኮነን። ግርም፣ ዓድኹም ረስዑ ዝበለኩም ሰብ የለን። ግና መን ደጽንሓልኩም ዓዲ ኢኹም ዓደይ ኢልኩም ትባልዑላን ትናኸሱላን ዘለኹም? ስምዓኒ፣ ከም በዓል ዮናስን መሰልቱን ስለ ዘለዉ እዮም ከኣ እታ ዓዲ ዘላ። ስለዚ ንዮናስን መሰልቱን በዓል ንስኻ ክትጸርፍዎ ሕልናን ሞራልን የብልኩምን። ኣብ ኣርባዓታት እውን እኮ ቃልሲ ክጅምር ከሎ ፍልልይ ዘይነበረ ማለት ኣይኮነን። ግና ከምዚ ናትኩም ብደንጎላን በትርን ኣይኮነን ነይሩ። ወይለይ ኣቦይ፣ ካብ መኣዝ ደኣ ፖለቲከኛ ኾንካ? ከም ወላዲ እየ ዝዛረብ ዘለኹ ዝወደይ። ግዜ ኣምጺእዎ ተሰዲድኩም ንኹሉ ይጥዓሞን። ደሓር ከኣ ኣብ ምዕቡል ዓለም እንዳነበርኩም ተማሂርኩም፣ ነቒሕኩም፣ ገንዘብ ኣኪብኩም ዓድኹም ክትምለሱ እምበር ንሓድሕድኩም ክትጨፋጨፉ ነውሪ እዩ። ሓቅኻ ኢኻ እዚ ኣቦይ። ጽቡቕ ኣለኻ። ቢንያም ወደይ፣ ከም ወለዲ ብዙሕ ኢና ንሰምዕ። ደግፉ ተቓወሙ ንዓኹም ይምልከት። ግና ዓይንኻ ዓሚትካ ምድጋፍን ምቅዋምን ኣበይ እዩ ከብጽሓኩም? ኣይ ኣቦ፣ ስቕ ኢልካ ናይ ዓቕሊ ጽበት እዩ። እቲ መንእሰይ ከ ኣበይ ኢልዎ በጃኻ? ኩሉ ነገር ተሓዋዊስዎ ኣሎ። ንቕሑ፣ ተማሃሩ፣ ገንዘብ ከኣ ኣክቡ። እንታይ ኢኻ ዓዲ እንዳማትካ ኬድካ ክንድዚ? ዋዕ! እስኻኸ ምስ መኖም ኢኻ? ወይለይ ሰብኣይ፣ ሕጅስ ከኣ ናባይ መጺእካ? ዋይ ኣቦይ፣ ስማዕ እስከ፣ ምስ መኖም ክኸውን ኢኻ ትደሊ? ወይለ ኣቦኻ፣ ኩላትኩም ደቅና፣ እቲ ሓደ ኣብቲ ኣሎ፣ እቲ ሓደ ኣብቲ ኣሎ፣ መዓት ጽቡቕ ረኺብና። ግና እዚ ዘረባ እዚ ይውዳእን እዩ። እንታይ እዩ መምጺእካ ኣብዚ ዓዲ? ንዓኹም ክርኢ እታ ኣቦ። ሓቁ ደኣ። እዚ ደኣ እሞ እንታይ ሓቂ ደሊኻሉ እታ ኣቦ? በቲ ሓደ ንዓኹም ክርኢ፣ ናፍቖተይ ከውጽእ፣ በቲ ሓደ ድማ ኣነ ክዘናጋዕ ክዛወር ኢለ እየ መጺአ። እምበርከ፣ ኣብቲ ሓዳርካ ጽቡቕ ኣለኻ? ኣይትሸፋፍነለይ። ሎሚ ሸፊንካ ጽባሕ ንዝትኮስ ነገር ምስምዑ ኣይተርፎን እዩ። እንዳ ኣብርሃም ክኸይድ እየ ምስ በልክዎም ገጾም ደስ ኣይበለንን። ኣቦ፣ ሓቂ ክነግረካ፣ ምስ ኣስቴር ጽቡቕ የለናን። ሰነፍ፣ እሂ እሞ። ኣቦ፣ ሕጂ ተሰሊጥኒ ክምርዖ እየ መጺአ ዘለኹ። ንሕና ከይፈለጥና ተፋቲሕኩም ማለት ድዩ? ምፍታሕሲ ኣይተፋታሕኩን ኣቦይ፣ ግና ናብኡ ገጽና ኢና። ትሩፍ ድሕሪ ደጊም። ገና ምስኣ ቃል ኪዳን ከየውረድካ ኢኻ ዳግማይ ኣብዚ ክትምርዖ ትሓስብ ዘለኻ? ኣቦ፣ ምስኣ ክንሰማማዕ ኣይከኣልናን። ሶ እንታይ እዩ ክገብር ዘለኒ? ቢንያም፣ ትጻወራ፣ ሓዳር እኮ ምጽውዋር እዩ። ኣቦ፣ ኣስቴር ትጽወር ዓይነት ሰብ ኣይኮነትን። ኣይፈለጥካያን ንስኻ። ዋይ ወዲ በራኺ፣ ኣታ ነዚ ክሰምዕ ድየ መጽየ? በል ደሓን ሰሚዐልካ ኣለኹ። ሕሳብካ እሞ ክፈሎ፣ ንዓናይ ኣብ ገዛ ንረዳዳእ። ኣቦ፣ ኣይትጉሀ። ብጓሂ ጣዕ ከይትብል። እሞ ኸኣ ብበዓል ኣስቴር? ኣስቴር ኣይፈለጥካያን ኣቦ። ንዓይ ትኸውን ሰብ ኣይኮነትን። ኣነ ሕጂ ከዘናግዓካ፣ ኢንጆይ ክትገብር ኢለ እንድየ ኣምጺኤካ። ንዘናጋዕ፣ ዘና ፈታ ንበል። ችርስ እሞ። ከበጀኸ። ዋዕ! ሕሳብካ ጥራይ ክፈሎ ንዓናይ። ዋዕ! ኣድግስ ካብ ሟታ ምጉታታ። ነዚ ክሰምዕ ጎተት እንዳበልኩ መጽየ። ዋይ ወዲ በራኺ፣ ሓዳር እንዳማተይ ክዓሪ እንዳወዓልኩ፣ ሓዳር ገዛይ ክፈርሰኒ ይደልን እየ። ዋዕ! ጆሲ ሰሙን ገይሩ ካብ ዘይድውለለይ። ክገይሽ ኢሉ ደዊሉለይ ነይሩ። እዋእ። እምበኣር ንዓይ ከይነገረ ንዓኺ ነጊረኪ። እዋእ፣ ጽቡቕ። ምንጋሩ ዘይኮነስ ህላውነቱ እዩ ከገድሰኪ ዘለዎ ኣልማዝ። እሞ ጠፊኡ የለን እኮ እየ ዝብለኪ ዘለኹ ኣስቴር። ንሱ ኸኣ ኣዲስ ኣበባ ከይዱ ኾን። ግርም መሐከሊ ዓዲ ረኺቦም ኣለዉ። ኣዲስ ኣበባ ትበሃል ዓዲ ኸ ነዋል ትኸውን ድያ? ንሕና እውን ምፈተና ኣላ። ከምቲ ዝዕለል ተኾይኑ ደኣ ሹገር ማሚ ገለ ዝበሃል ኣሎ። እንታይ ኸ ሹገር ማሚ? እንድዒ፣ ኣብኡ በጺሐን ዝመጻ ከምኡ ኢለን ክዕላ ሰሚዐን እምበር እንታይ ፈሊጠ ኢልክኒ ኢኺ። ኦኬ፣ ተረዲእኒ። ከምዚ ንሶም ካብዚ ከይዶም ብገንዘቦም ኣዋልድ ገለ ዘምጽኡ፣ ንሕና ካብ ነወዳት ገለ ማለት ድዩ? ዋይ ክልተ ሞት። ከምኡ ድዩ ዝኸውን ዘሎ? እሞ እንድሕር ገዲፎምና ደኣ? ኣነስ ኣይትሓዝለይ ደኣ እምበር ወዲ ዝበሃል ጸሊኤ ኣለኹ። እሞ ብዘይ ወዲ ደኣ ከመይ ኢልካ እዩ ክንበር ጓለይ? እንታይ ኮይኑ ዘይንበር? ሴርካ? እናትና ጽገቢ በጃኺ ኢለኪ፣ ባዕልኻ ተምጽኦ ጣጣ ትብል ነይራ ዓባየይ። ጌጋ ኣለና ሓቂ? እምበርከ፣ ክሳብ ሕጂ ተረዲእክን ነይሩ? ኣነ ደኣ ዘየለኹ፣ ርእሰይ እኮ ምሳይ የለን። እስከ ኣብቲ መጀመርያ ነዕልሎ ነበርና ዕላል ንመለስ። ኣየናይ ዕላል እዩ እዚ? ሓዳር ሰልችና፣ ሰብኡትና ጸሊእናዮም፣ ሲንግል ማም ኮይና እዛ ዓለም ፈጨጭ ንበለላ ክትብልኒ ኣይዝክርዮን? እንታይ ድመስለካ ኣስቴር ሓፍተይ? ኩሉ ምስ ሰኣንካ ኢኻ ትፈልጦ። ጽቡቕ ከለኻ ሕማቕ ዘለኻ ኮይኑ ይስምዓካ። ሓዳር ማሙቕ ከሎ ቤት ማእሰርቲ ዘለኻ ኮይኑ ይስምዓካ። ምስ ሓደ ሰብኣይ ምንባር ስልችወካ። በቃ ኩሉ ናይ ህይወት ነገር ቦሪንግ ይኾነካ። እንታይ ትዛረብ፣ እንታይ ትኸውን፣ ሕውስውስ ይብለካ በቃ። እዚ ኩሉ ክትዛረብዮ ዝጸናሕክስ ካብ ምንታይ ይመስለኪ? ነብስኻ ምስኣን፣ ምስ ገዛእ ነብስኻ ነውጺ። ሰብ ነብሱ ተስኢንዋ፣ ቅድም ቀዳድም ምስ ነብሱ ተዘይተዓሪቑ፣ ከመይ ገይሩ እዩ ምስኡ ዝነብር ዘሎ ሰብ ተሳንዩ ክነብር ዝኽእል? ብዓቢኡ ኸኣ ተመስገን ዘይምባል በጃኺ ናኪ። ነብስና ስኢንናያ ዲኺ ዝበልኪ? ያ፣ ኣነ ነብሰይ ካብ ዝስእናን ውሽጣዊ ሰላመይ ካብ ዝዝረግን ነዊሕ ኮይኑ ኣሎ ኣስቴር። እንታይ ኢኺ ትዛረቢ ዘለኺ? ንሕና ነብስና ተስኢንናያ ደኣ እሞ መን እዩ ክረኽበልና? እንድዒ። ምስ ሰብኡትና ሓዊ ካብ ንኣጉድ ኣይጠዓመናን። እቲ ሓዊ ተመሊሱ ንዓና የንድደና ኣሎ ልማስ። ኣይ ናይ ምልብላብ ከ ጓለይ። ዝወሰንናዮ ምርጫ ጌጋ እዩ ነይሩ ልማስ። እንኳዕ ንዓይ ኣይትርእይኒ። ብቕንኢ ተሓሚሰ ክመውት ደልየ። እዋ፣ ንዓይ ከኣ በልለይ እምበር፣ ንሱ ደኣ ሞታይ ዶ ኮይኑ እዩ? ኣብቲ ዘለዎ ዓዲ ምስ ቀያሕትን ጸለምትን እንዳኸደ ሆብል ኣሎ። ቢንያም እኮ ሓንቲ ኣበር እያ ነይራቶ ልማስ። ንሳ ኸኣ ኣብታ ዝሓርቀላ እዋን፣ ሓቅኺ፣ ንዓኽን ንስድራኽን ካብቲ ዝነበረኩም ድኽነት ኣውጺእኩም እንዳበለ 10 ግዜ እዛ ዘረባ እዚኣ ደጋገመለይ። ኣነ ኸኣ በቃ፣ እስርትን ናቱ ገልጋሊትን ኮይኑ ይስምዓኒ። ኩሉ ግዜ ብነብሰ ምትሓት ይሳቐ። ንዓይስ ጆሲ ብኸምኡ ድዩ ዘሳቕየኒ? ካብቲ ጓሓፍ ናይ ባር ህይወት ኣውጺኤ ሰብ ገይረኪ ክብለኒ ከሎ ነብሰ ስጋ እዩ ዝቕንጠጥ። ቀደሙስ ሰብ ኣይኮንኩን ድየ ነይረ ይብል። በጃኺ ናኪ፣ በቲ ዝገበርዎ ክገዝኡና እምበር ከም ኣካሎም ካብ ዘይረኣዩና እንታይ ክንገብር ነይርና? ፈትየ ኣይኮንኩን እኮ ባር ህይወት ዝሰርሕ ነይረ፣ ናብራ ኮይኑኒ እምበር። ሓበሻ ተሕሊፎምልካ ትንፋስካ እዮም ዘሕልፉኻ ኣልማዝ። ከምዛ ፈትዮም ዘይተመርዓውኻ 10 ግዜ ሕጩጩልካ። 10 ግዜ ክደጋገም ከሎ እቲ ዘረባ ኸኣ ቀጭ መጸካ። ሓቂ ዘረባ እዞም ናትና ገዛእቲ እምበር ወሃብቲ ፍቕሪ ኣይኮኑን። ንሱ እንዲ ደኣ ደሕረቐኪ። ሓቒፎምኺ ከም ዘይሓደሩ ንጎ ትስእ ኢሎም ጥንጥን ኣቢሎምኺ ከዱ። ተመሊሶም ንገዛ ምስ መጹ ኸኣ ጭንቀትኪ ናባኺ ከራግፍዎ ደልዩ። እዚኦምሲ ምጽእ ኢሎምሲ ሕቑፍ ኣቢሎም ሃኒተይ ኢሎም ተሰዓሙኻስ እንታይ ይኾኑ? ክላእ፣ ሓበሻ ተቐይሩ ይቀየርኒ በጃኺ ናኪ። ናይ ብሓቂ። ገንዘብ ክገብር እሞ ውሽማ ከብዝሕ እዩ ሕልሙ። ሎሚ እዚኦም በጃኺ ናኪ ድኻም። ኣቲ ንዓና ከ መን እዩ ሕልምና ክርድኣልና? በቃ ቆልዑት ወሊድና ናይ ገዛ ሰራሕተኛ ኮይንና ክንነብር ተፈሪድና። መን ይባ ንዓና ከምኡ ፈሪድና? ንኺድ ዶ ገለ ንዘናጋዕ? ኣነ ስትረስ ገይረ በጃኺ ናኪ። ስትረስ ክቐትለና እምበር ፈጺሙ ፍታሕ ኣይኮነናን እዩ ልሙዛ። መጀመርያ ምስ ነብስና ኢና ክንተዓረቕ ዘለና። ኣባት ነብሲ የድልየና ኣሎ ኣስቴር። ወይለከ፣ ናይ ምንታይ ኣባት ነብሲ? ክንቆርብ ዲና? ዋ፣ ገለ ክዛረብ ኢኺ። እንታይ ደኣ ንቑረበላ እዛ ዓለም እምበር። ዋ፣ ኣቲ ማንካ እኮ ዘይለዓልናላ እዛ ዓለም። ዋ፣ እንታይ ምቕራብ? ምስ ነብስና ማዕረ ክሕሸና ማዕረ። መዓልቲ ንቐይረላ ዶ እዛ ዘረባ? ሓሽ። ኣበይ ንኸይድ ሕጂ? እዚ ጭንቀት መይጠቅም ኣምላኽ። ከመይ ቀኒኻ ሰለይ? ደሓን፣ እግዚኣብሔር ይመስገን። ከመይ ኣለኻ ንስኺ? ናፍቖት ጥራይ ገዲፍካ ኩሉ ጽቡቕ። እዋ፣ በዚ እውን ከምኡ እዩ ዘሎ። ናይ ደሓን ዲኻ ጠፊእካ? እወ፣ ስኢልካ ስራሕ ቢዚ ቢዚ ኮይነ። ናይ ብሓቂ ዲኻ ግን ቢዚ? ከመይ ማለትኪ እዩ? እንድዒ። እንታይ እንድዒ? ቆንፈዘው ኢሉ ኣብ ጎደና ይውዕል ኢሎምኺ ድዮም ነይሮም? ከማይ ከማን ዝዋናጨፍ ሰብ ኣሎ ድዩ? ከምኡ ትኾንካ ደኣ ጸገም የለን። ቢንያም ከ ከመይ ቀኒ? ባባ ስምኦን ከ ተቐቢልኩሞ ዶ? ናይ ባባ ስምኦን ኣቀባብላ ማለት ኣነ እውን ኣይሓመቕኩን፣ በጊዕ ሓሪድናሉ፣ ኩሉ በቃ ብላዕ ወስተ እዩ። እምባእ፣ ልዕሌና እምበር ቤተሰብ ኮንኩም። ሱዚ፣ እቲ ለውሃተይ ከ? እቲ ንሰብ ምሕጋዝ ዘለኒ ባህሪ ከ? እሱ እዩ እኮ ምስ ሰብ ዘቀራርበኒ ዘሎ። ደሓር ቢንያም እኮ ጥዑም ሰብ እዩ። እምባእ፣ እሞ እንዳ ሓሙና ደኣ ዘይሓሰብዎ ጥዑይ ሰብ ረኺቦም። እዚ እኮ ዕድል እዩ ገይሩ ቢንያም ኣብዚ ብምጽንሐይ። ኣብዚ ተዘይህሉ ነይረ እኮ እንታይ ምገበረ ነይሩ ቢንያም? ቢንያም ከዓ ሓቂ ሓሽ ብሩኽ ሰብ እዩ። ደይ ቁሩብ እዩ ዓውዓው ዝብል። ጓል ኣንስተይቲ ከዓ ፈቱ እዩ። ብጣዕሚ እኳ ዝገርም። እንታይ ዘገርም ኣለኪ? ከይጸልኣኒ እምበር ሓንቲ ሕቶ ምሓተትኩኻ ነይረ። ኣቲ ቆልዓ ሕቶ ይፈቱን እየ ኢለኪ ምሽ? ፎብያ ናይ ሕቶ ኣለኒ። እሞ ክገድፎ? ሕተትኒ ሕራይ። ካብ ሓንቲ ግን ከይትሓልፊ። ኣነ ንብያን ብጣዕሚ እየ ዝፈትዎን ዘኽብሮን። እሞ እንታይ ትብለኒ ኣለኺ? ኪዲ እንዶ ተመርዓውዮ። ዋ፣ ኣታ ጥዑይ ዲኻ እስኻ? ሰብኣይ ሓፍተይ ዝምርዖ ከመይ ዲኻ ትሓስበኒ? እንታይ ኣምጽኦ ደኣ እሞ ሕቶ ኣለኒ ኢልኪ ንቢንያም እፈትዎ ዶ የኽብሮ እየ ትብልኒ? ስለ ዝግብኦ። እሞ ኪዲ ሓንግርዮ እብለኪ ኣለኹ ኣነ። ዋ፣ እንታይ ኢኻ ነዚ ዘረባ ክሰር ክሰር ትሕዞ? ንብያም ደኣ ልዕሊ ምሕንጓር ተዝህሉ ከማን ድሕር ኣይምበልኩን ነይረ። ካብ ኢድ ሓፍትኺ ስለ ዝወጸ እዩ ደስ ኣይበለክን መስለኒ። ተሓሰብካዮ ኸ ከመይ ገይሩ ደስ ክብለኒ? ምዃን ሓቅኺ ኢኺ። ካምፓኒኹም እንድያ ተዓሽጋ። ሰሌ፣ ይላገጽ እየ ኣለኹን ሓራይ? ኣነ ኸኣ ኣይላገጽን እየ ዘለኹ እብለኪ ኣለኹ። ናብ ሕቶይ ዶ ክምለስ? እሱ ደኣ ኣይረሳዕክዮን እንዲኺ። ሃታፍ። ሃታፍ? እወ ሃታፍ። ሓንቲ ሕቶ ክሓተካ እየ ኢልክሲ ክንድዚ ትልፍልፊ? ደሓን ጸገም የለን፣ ናብ ሕቶይ ክምለስ። እቲ ክትሓትዮ ዝሓሰብኪ ረሳዕክዮን? ምስ ቢንያምስ ማዕረ ክንዲ ዘራኽበኩም ነገርስ እንታይ እዩ? ናይ ብሓቂ ዲኹም ጽቡቅ ጌርኩም ትፋለጡ? ኣነ ዶ? እንታይ ዓይነት ወጣም ቆልዓ ኢኺ? ኣይምልከተክን እዩ። ምምልካት ደኣ እንተኾይኑ ዘይምልከተኒ። ኣይ ከምዛ ቁርዲድ እንዲኻ ልግብ ኢልካዮ ዘለኻ። ኣይ መተዓብይቱ፣ ኣይ ዘመዱ። እቲ ምስጢርስ ብጣዕሚ ክፈልጦ ምደለኹ ነይረ። ምሽ ዶ? እቲ ምስጢር ምልክት ናይ ሕስድና ይበሃል እዚ ከምዚ ናትኪ። እንታይ ኾንኪ? ምስኡ ቀሪበስ ክንድዚ ሕስድና ኣሎ? ኣይ ሓበሻ፣ ብዛዕባ ዘይምልከተኩም ጉዳይ ኢኹም መቸም ከይደቀስኩም ትሓድሩ። ነዚኣ ከተሰላስሊ ዶ ከይደቀስኪ ሓዲርኪ? ዘይሕማምካ ረስኒ ይብላ ኣዴታትና። እንታይ ይምልከተኪ ስኺ? ንዓባ። ንዕባ ስኺ። እንታይ ይምልከተኪ? ጉዳይ ኣፍቃሪኺ ዶ ክትገብሪ ሕሸኪ ዋላ ጉዳይ ሰብኣይ ሓፍትኺ? ኣፍቃሪኺ ዶ ቀርበኪ ዋላ ሰብኣይ ሓፍትኺ? እሞ ኸኣ ናብ ካልኦት ደቂ ኣንስትዮ ሃነፍነፍ ዝብል ዘሎ ሰብ። ሰሌ፣ እስኻ ብልብኻ ኣይትፈትወንን ኢኻ ንዓይ። ኣነ ኸኣ ልዕሌኻ ዝዓወርኩን ጽቡቕ ገይረ ባህርያት ናይ ኣወዳት ዝፈልጥ ጓል እየ። ብኸመይ ፈሊጥክኒ ኣነ ንዓኺ ከም ዘይፈትወኪ? ኣጋውላኻ ኩሉ፣ መንፈስካ፣ ኣካይዳኻ ኩሉ፣ ትዛረቦን ትገብሮን ነገር ከም ትርኢትካ ኣይኮነን። ጠንቋሊት ዲኺ? ጠንቋሊት ዘይኮንኩስ ኣንባቢት እየ። ምስ ቢንያም ምኻደይ ድዩ እዚ ኩሉ መዓንጣ ከብድኺ ዝቖርጸኪ ዘሎ? ወይስ እታ ዝተዓጽወት ካምፓኒኹም ኣብ ናተይ ተኸፊታ ስለ ዘላ? ምኻድካ ዘይኮነስ ከይትብድሎ ስለ ዝፈርሕ እምበር። ካብ ምንታይ ተበጊስኪ ኢኺ እዚ ኩሉ ዘረባ ትዛረብዮ ዘለኺ? ካብ ንባብ መንፈስካ። መናፍስቲ ሸለው የብሉኺ። ንዓኺ ምሓሸኪ። ብዝኾነ ቢንያም ኣብ ትሕቲ ቁጽጽረይ እዩ። ዕርክነት ኣይኮነን መድረኽ እዩ ራኺብና። ንስኺ ግን ኣይትርብሒ ኢለኪ እምበር ከርእየኪ እየ ኸኣ። ኣነ ሓዳር ክገብረልኪ ኢለ ሓስብ፣ ንስኺ ኸኣ ኣንጻረይ ትዕጠቒ። ሰሌ፣ ኣይትሕረቕ እሞ፣ ኩሉ ክሓስቦ ከለኹ ስለ ዝገርመኒ እየ እኮ። ሓሳድ ኢኺ ንስኺ። ሰባት ብሓንሳእ ምኻዶምስ ትግረሚ? ክትፈልጢ፣ ኣነ ዘይኮንኩ ዝደልዮ፣ ንሱ እዩ ዝደልየኒ። በቲ ኮይኑ በቲ ግን ኣይትበድሎ። ኣቲ ቆልዓ ሰሌ በዳሊ ሰብ ዶ ኢሎምኺ ነይሮም እዮም? ዋእ፣ ኣፍቃሪተይ ኢለ እኮ መንቀኛ ሒዘ። ኣታ ሰሌ፣ መንቀኛ ኮይነ ኣይኮንኩን። ስቕ በሊ ሎቕማጽ፣ ሓንቲ ነገር ክነግረኪ። ሓራይ ንገረኒ። ማን ገዲፈዮ ኣለኹ። ትጠቕሚ ሰብ ኣይኮንክን ንስኺ። ዋእ፣ ሰሌ። ስቶፕ፣ መዛርብተይ ኣይኮንክን። ሓራይ ብዛዕባ ፍቕርና ነዕልል። ብዛዕባ ፍቕርና ደኣ ከመይ ጌርና ክነዕልል? ዘራሪግክዮ እንዲኺ። ኮርኖፍነፍ ኣይትበልለይ። ስምዒ እንዶ፣ ብዛዕባይ ትፈልጥዮ ነገር ኣለኪ ድዩ? ክፈልጥ ግን ምደለኹ ነይረ። ኣይትድከሚ። ኮርነፍነፍ ኣይትበልለይ። ዓይንኻ ኣክብለይ፣ ፈጣጥ። ኣቤል ሓወይ፣ እሞ ከመይ ኣለኻ? ሰናይ እግዚኣብሔር ይመስገን ወዲ ሓትነይ። ከመይ ንስኻ ኸ? ጽቡቕ፣ ጽቡቕ፣ እግዚኣብሔር ይመስገን። እንታይ ደኣ ሃንደበት መጺኻ? ንዓይ ከማን ኣይትነግረንን? ስቕ ኢለ ከምኡ ሓይሽ ኢለ። ኣብዚ ከም ዘለኹ ሰብ ክፈልጠኒ ኣይደለኹን። እንታይ ማለት ሰብ ክፈልጠኒ ኣይደለኹን? እንታይ ክትገብር ዲኻ መጺኻ ናብዛ ዓዲ? ስቕ ኢለ ንእሽተይ ዕረፍቲ ደልየ መጺአ። እሞ በይንኻ? እወ፣ በይነይ። ኦኬ፣ ደሓን፣ ናይ ደሓን ግበሮ። እንታይ ይመስለካ ኣባ ሓወይ? ኣብኡ ቁሩብ ስትረስ ገይረ። ቁሩብ እንተተዘናግዐለይ ዳትስ ዋይ ናብዚ መጺአ። ዝኾነ ይኹን ቤተሰብ ወይ ስድራኻ ክፈልጥ ኣይደለኹን። ስለዚ ምስ ዝኾነ ሰብ ክትዛረብ የብልካን። እንታይ ስትረስ እታ? ነይ በሎ። ዋእ። ኖ፣ ደሓን እዩ። ከቢድ ኣይኮነን። ደሓን፣ ወዲ ሕቱም፣ ኣብዛ ዓድኻ ብዙሕ ማጭሎት እንተሎ ኣብ ገሊኡ ኬድና ንሕጸብ። ብዙሕ ሰብ እዩ ኣብኡ ከይዱ ተፈዊሱ ዝምለስ። ደሓን፣ ኩሉ ቀስ ኢልና ክንሪኦ ኢና። ግን ናብዛ ዓዲ መጺኻ ቤተሰብ ስድራ ከይረኣኻ ክትምለስ ቁሩብ ኣይትኸብድን እያ? ኣባ ሓወይ ይርድኣኒ እዩ። ግን ንግዚኡ ከምኡ ክሕሸኒ እዩ። ኦኬ፣ ጽቡቕ። ሰበይትኻን ደቅኻን ከ ከመይ ገዲፍካዮም? ደሓን እዮም። ደሓን እዮም፣ ጽቡቕ ኣለዉ፣ እግዚኣብሔር ይመስገን። ጽቡቕ። ኩሉ ሓደ ትኾን እዩ ወዲ ሓትነይ። ወሲኡ እንታይ ደኣ? ኣባ ሓወይ እንታይ ምደለኹ መስለካ? ኣብ ኒው ምሳይ ዝቕመጥ ሓደ ዓርኪ ኣሎ ኣብዚ። ቴሌፎን ክረኽቦ ምደለኹ። ናምበር ኣለካ? እወ፣ ኣለኒ። ኦኬ፣ እስከ ንገረኒ። 09 84። ንዓይ እውን ቅልጥፍ ኢልካ ሲም ካርድ ናይዚ ዓዲ ክትረኽበለይ ጽቡቕ ነይሩ። ደሓን፣ ንዓይ ካልእ ሲም ካርድ ኣላትኒ እንድያ፣ ንሳ ክህበካ እየ። ግን ሞባይል ኣይቅበለናን ዘሎ። ደሓን ግደፎ። ቀስ ኢልና ንፍትነሉ። ኣቢ ብዝኾነ ንስኻ ከመይ ኣለኻ? እግዚኣብሔር ይመስገን። ይቕሬታ ግበረለይ። እዚ ዝሓለፈ ኣርባዕተ ኣዋርሕ ፈጺመ ደሃይካ ኣይገበርኩን። እንታይ ክንገብር? በቲ፣ በቲ፣ በቲ ክንብል ሓንጎልና ቢዚ ኮይኑ። ፈጺሙ ይጠዓመናን። ወዲ ሓትነይ ከምኡ ትበል። ንስኻ እሞ ኢድካ ሕሉፍ እንድዩ። ወሪድና እሱ ደኣ እንታይ ጌርናልካ? ንስኻ ደኣ እሞ ደሓን፣ ሕጂ ጭንቀት የለ፣ ገለ የለ፣ ችርስ፣ ወዲ ሓትነይ። እንኳዕ ሰላም መጻእካ። ኣቦ፣ ካብ ዝረቂ ደሞ ክቐድሓልካ? ደሓን ኣኽለኒ ዝወደይ። ኦይ፣ ደገ ስለ ዝጸናሕካ፣ ፈውሲ ንፋስ። ኣንታ ቢንያም ወደይ፣ ባዕለይ ኣምጺኤ እኮ ባዕለይ ወዲኤዮ። ኣይ፣ ደሓን እንታይ እሞ? ወሸለ ሰቲኻ? እዚኤን ደኣ ደይ ንዐን ኢና ንቑሕም። ኣይ ኣቦይ። ስማዕ እስከ ቢንያም ወደይ፣ ምስ ኣስቴርሲ ኣይተሰማማዕናን ዲኻ ድበልካኒ? እወ፣ ኣይተሰማማዕናን። እሂ፣ እንታይ እዩ እቲ ጸገም? ስቕ ኢልካ ኣቦ፣ ቆሎ ጥጥቖ በቃ። እሞ እታ ቢንያም ወደይ፣ ብቆሎ ጥጥቖ ዶ ሓዳር ይፈርስ እዩ? I know that፣ ግን ካባይ ኣይኮነን እቲ ጸገም። እሞ ካብ መን ደኣ? ኣቦ፣ ኣነ እንታይ በሃላይ ትፈልጥ ኢኻ። ኣስቴር ግን ጸጊባ። ጽቡቕ፣ እንቋዕ ኣይጠመየት። ንፉዕ ሰብኣያ ሰበይቱ እኮ እያ ትጸግብ። እሞ ምስ ጸገበት እኮ እያ ክሽንዳሓኒ ደልያ። ምሽንዳሕ ማለት? ፍትሓኒ፣ ሓዳር ኣይደልን እየ ምሳኻ እኮ እያ ኢላትኒ። እሂ እንታይ ምስ ኮነ? ጸጊባ እኮ ኢለካ። ኣስቴር ከኣ ንዓይ ንረብሓ እያ ተመሪዓትኒ። ኩሉ ረብሓታታ ምስ ረኸበት ድማ ከም ማስቲካ ጡፍ ኢላትኒ። ኣይ፣ መቸም እዚ ትብሎ ዘለኻ ኣስቴር ጓለይ ትውዕሎ እያ ኢለ ኣይኣምንን እየ። እነግረካ እንድየ ዘለኹ ታቦ፣ ንምንታይ ኢኻ ዘይትኣምነኒ? ኣነ ደጋጊመ ተዛሪበካ ንሓንቲ ቃለይ እውን እኮ ክትኣምና ኣይከኣልካን። ስማዕ ቢንያም ወደይ፣ ዘረባ ሓደ ሰሚዕካ እመኒ። ደሓን ኣቦ፣ ንዓይ ጠቕላላ እንዲኻ ክትኣምነኒ ዘይከኣልካ፣ ጸገም የብሉን። ንኣ ረኺብካ ሕተታ እሞ ሽዑ ትኣምን። ጽቡቕ፣ ኣበይ ምስ ኣራኸብካኒ እሞ? እዋ፣ ግብራ ፈሊጣ እኮ እያ ደጋጊመ ደዊለላ ቴሌፎን ክተልዕለኒ ኣይከኣለትን። ኣንታ ቢንያም ወደይ፣ ክንደይ ክትሓምቁ ኢኹም? ካብ ዓድኹምን ስድራኹምን ተፈላሊኹም ከይኣኽለኩምሲ፣ ካብ ሓዳርኩም ከኣ ተወሳኺ ጾር። ደሓር ከኣ እዞም ናይ ደገ ነዛ ፍትሕ። ኣቦ፣ ወጻኢ ከምቲ ንስኹም ኣብ ዓዲ ኮንኩም ትሓስብዎ ኣይኮነን። ቁሩብ ቁራቦ ገንዘብ ሂቡ ዘይተኣደነ ማሕበራዊ ክብርታትካ ዝቕንጥጥ ግናይ ስፍራ እዩ። ቆርበትካ ብወዝ መሊኡ ልብኻ ዘጠቅር ህይወት እዩ ዝቕርበልካ። ወይ ደቀይ፣ እሞ ንሕና ደኣ ትም ኢልና ኢና ጽቡቕ ኣለዎ ንብለኩም። ንሕና ደኣ ገንዘብኩም እምበር ልብኹም ደኣ ኣበይ ርኢናዮ? ፈጣሪ ኩሉ ዓለም ዓድኹም ትምለሰሉ እዋን ይፍጠረልኩም። ኣሜን። ኣሜን ኣቦ። ቢንያም ወደይ፣ ፍትሕ ንዮ በሎ። ምስዞም ጥዑማት ገዛ እንዳ ኣብርሃም ከይተቀያይመኒ። ኣቦ፣ እንታይ እሞ ክገብር? ዋእ፣ ኣይደለየካን እየ እንተ ኢላትንስ ብሓይሊ ድለይኒ ክብላ? በላ ኣስቴር ኣይትብለካን እያ። ኣይትውዕሎን እያ እብለካ ኣለኹ ከኣ ኣነ። ኣቦ፣ ምሳይ እኮ ትነብር ዘላ። ኣነ እየ እኮ ዝፈልጣ። ዋእ፣ ከመይ ጌርካ ሹር ኮንካ ትዛረበኒ ኣለኻ? በል ትሰምዕ ኣለኻ? ኣራኽበኒ እሞ ካብ ኣፋ ክሰምዖ። ኣይኮነን ግን ሓዳር ፈንጢኻ ሓዳር ክትተክል፣ ኣነ ወዲ በራኺ ኣይኮንኩን፣ ስረይ ንቁልቁል። እንታይ እዩ ኸዚ? ቤን ድመጸ ባህሊ እዩ። ደቀይ ኣፋቲሐ ኣይፈልጥን። ኣቦ፣ ኣነ ክንዲ ሰብ ዝኣኸልኩ ሰብኣይ እየ። ንዓይ ድማ ዝእትወንን ዘውጸንን ጽቡቕ ገይረ እየ ዝፈልጥ። ሶ ሕጂ ኣቦ፣ በጃኻ ተረድኣኒ። ህይወተይ ባዕለይ ክመርሕ፣ ኣብ ህይወተይ ባዕለይ ክውስን ግደፈኒ። ቢንያም ወደይ፣ ብዛዕባ ውልቅኹም ጥራይ ክትሓስቡ ምስ ጀመርኩም እኮ ኢኹም ትጠፍኡ ዘለኹም። ብዛዕባ ውልቅኻ ጥራይ ምሕሳብ ኣብ ሓደ ጋቢና ዓጽዩ ዓፊኑ እዩ ዝቐትለካ። ሰብ ብተፈጥሮኡ ማሕበራዊ ኣቃውማ ኣለዎ። ስለዚ ንውልቁ ጥራይ ድሓስብ እንድሕር ኮይኑ ኣብ መወዳእታ ንጥፍኣቱ እዩ። እዚ ትዛረቦ ዘለኻ ዘረባ ኣብ ዓድና እምበር ኣብቲ ዘለናዮ ሃገር ኣይሰርሕን እዩ። ሰብ ምስ ሰብ ኣይኮነን ንውልቁ ክነብር እውን ኣይከኣለን ኣሎ። እዋእ፣ እሞ ትም ኢልና ኢና ጽቡቕ ኣለዉ ንብለኩም ዘለና። እሱ ንዓኹም እዩ ዝምልከት ኣቦ። ኣብኡ ንነብሮ ዘለና ናብራ ግን ንሕና ጥራሕ ኢና ንፈልጦ። ኣይ፣ ኣታ ቢንያም ወደይ፣ ጸርጸር ጥራይ ኮንካ። በል ሕጂ ነታ ብዘላ ጋል ኣብርሃም ደውለላ እሞ ሓንሳብ ክረኽባ ከኣነ። ኣታ ኣቦ ዘይትገድፈኒ ብዛዕባ እዘን እንዳ ኣብርሃም ገለመለ ዝበሃላ ገዛ። ነይበለለይ በጃኻ። ቧዕ። ቢንያም ወደይ፣ ኣይፋልካን ደውለላ ደኣ። እንታይ ጥዑም ከይትሰምዕ ኢኻ ካብዘን ገዛ እዚኤን? ቧዕ። ዓቢ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ፣ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ብዙሕ ግዜ ኣብዚ ገዛውቲ ዝርእየኪ፣ ክላለየኪ ክብል እሞ ትብዓት ሓጽረኒ። ኣሃ፣ ኣብቲ ገዛውትና ዲኻ ትቕመጥ? ያ፣ ኣብዚ ከባቢ እየ ዝቕመጥ። ብሓቂ በል፣ ግን ርእየካ ኣይፈልጥን። ጽቡቕ ኣለኺ። ግን ዋላ ርኢኽና ሰላም ትብሊ ዓይነት ሰብ ኣይኮንክን። ኣይ፣ ዘይምስትውዓል እዩ ዝኾን እምበር፣ ንስኻ ትመስል ሽኮሪና ወድስ ሰላም ከይበልኩኻ ክሓልፍ። ሽኮሪና ስለ ዝበልክኒ የቐንየለይ። ኖ፣ ገንዘብካ። ሽኮሪና፣ ሽኮሪና ክብለካ ግን ኬፍ ኣሎ። ክልቴና ሽኮሪናታት ኢና ንምባል ዲኻ? ከምኡ ድዩ ዝኸውን ዘሎ? ኤኒወይ፣ ካብ ዝርእየክን ዝከታተለክን ነዊሕ ኮይኑ ኣሎ። ትከታተለኒ ኸኣ ነይርካ? ኣዎ። ንምንታይ? ልበይ ኣዚዙኒ ዶ እሞ ክብለኪ። እንታይ ኢሉ? ኣነ ኣይኮንኩን ስኢቲ። ባዕለይ ልበይ ቦታ ሓዚ ኢልኪ። ኣባህላኻ ኣይተረድኣንን። ኣቲ እታ ኮንኪ ኢኺ ኮለል ትፈትዊ ጓለይ። ንዕባ ቆብ ኣብልኒ። እዋእ። ኣነ ኣይኮንኩን እኮ ኮለል ዝብል ዘለኹ፣ ንስኻ ኢኻ። ኮለል ደይለ ናይ ስደት ብጸይቲ ደልየ ጓለይ። ወይ ዶ ከይፈኒ ኢለ። እሞ እንታይ ትብል ኣለኻ ሕጂ ንዓይ? ፍቓደኛ ተኾይንኪ ልበይን ኣእምሮይን ቦታ ሂቦም ኣለዉ። እንታይ ወዲ ዘራርባኻ? ደረቕ፣ ዘይወሓጠልካ በቃ። ማይ ጌርካ ወሓጥዮ። ፈትየኪ ወይ ኣፍቂረኪ ንምባል ድዩ ዝኹሉ ኮለል? መግለጺ ፍቕሪ ኣይከኣልኩዎን ክኸውን ይኽእል እዩ። እሞ በዚ ትዛረቦ ዘለኻ ደኣ ሰልጠኒ እዩ ትብል? ፍትን። በል ኣይሰለጠካን፣ ተሪፍካ ኣለኻ ዝሓወይ። ናበይ ደሊኺ? ውይ፣ ኣታ በጃኻ ፈንወኒ። ኮፍ በል እሞ ሓንሳብ። እዚ ኩሉ ፎርማኻስ ኣገላልጻ ዜሮ በቃ። ነጊረኪ እኮ እየ። ዘረባ ኣይክእልን'የ። ቃላት ናይ ፍቕሪ ይክእልን'የ በቃ። እሞ ሎሚ ደኣ ዘይተዛረብትን ሓሰውትን እዮም ዝነብርዋ ዘለዉ እዛ ዓለም። እዚ ትብልዮ ዘለኺ ኣይክእሎን እየ። ባህርያተይ ከኣ ኣይኮነን። እሞ እታ ማዓረይ፣ ፍቕሪ ብዘይ ምቁር ቃላት ደኣ ኣስቤዛ ዘይብሉ ጸብሒ እኮ እዩ። ገና ብንእሽተኺ ብዙሕ ተመክሮ ዘለኪ ኢኺ ትመስሊ። እስኪ ካብቲኦም ዝተጋገኽዎም ቃላት ገለ በልኒ በሊ ካባኺ ክመሃር። ሕራይ፣ ጽን ኢልካ በል ስምዓኒ። ፈናጅል ኣዒንትኺ፣ ዘለላ ከናፍርኪ፣ ሸገ ቁመናኺ፣ ትርምቦ ጥባትኪ፣ ንውነይ ተቋጻጺርዎ፣ ክበልዕ ክሰቲ፣ ከተንፍስ ክድቅስ ኣይከኣልኩን። እዚ ክብለካ ከለኹ ግን ኣለስልስ ኣቢልካ ኸኣ ክትብለኒ ኣለካ። ከምዚ ጌርካ ኢኻ ፍቕሪ ትገልጽ እምበር፣ ውነይ ደንዚዙ፣ ልበይ ደብዚዙ፣ ኣነ እንታይ ክብሎ እየ? ኬፍ ኣለኪ። ዝኾነ ወዲ ይኾን ዝብለኒ። ኣጊዶ ዶ ክነግረኪ? ሳቢ፣ ኩለንትናኺ ፈትየዮ። ፈትየኪ በቃ። ከምዚ ክትብለኒ ከም ዝደለኻ ዓንቶይ ኣትሒዘ ቆብ ኣቢለካ። ሳቢ፣ መመልስኺ ብሃንቀውታ ክጽበ እየ። ቅድሚኡ ግን እንታይ ኢኻ ትሰርሕ? ወላስ ከምዞም ሓወላ ትጽበዮ ኢኻ? ናይ ሓወላስ ናይ ሓወላ እየ፣ ግን ፕሮሰስ ኣለኒ። ኣብ ትርፊ ግዜ ከኣ ዝተፈላለዩ መጽሓፍቲ የንብብ፣ ከምኡውን ጂም እኸይድ። ትርፊ ግዜ ከኣ ኢርፎንን ኣብ እዝነይ ገይረ ደርፈይ እንዳወላዕኩ ክሊማ እዛ ከተማ እየ ዝስተማቕር እብለኪ። በቃ ደሓን፣ ቴሌፎነይ እሞ ሓዛ። ኦኬ። ሕጂ ኣነ ክገድፈካ። ቻው። ኦኬ፣ ቻው። ክንደይ ከ ክትጽብቕ ማዕረ። ግን ኣብ ቀረባ ደላ እያ ትመስል። ኣብ ኢደይ ተደይ ኣትይካ ኣነ ኣይኮንኩን። ከመይ ኣለኹም እዛ ጓለይ? ደሓይና ኣቦ። ከመይ መጺኹም? ጽቡቕ እዛ ጓለይ። እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ሱዚ፣ ከመይ ኣለኺ? ኣንዳ ደሓን እየ። እስኻ ጠፊእካና፣ ምስ ጓና ኣሻሪኻ። ኣየ ሱዚ፣ ደሓን ኣይንጠፋእን ኢና ኣጆኺ። ንሕና ደኣ ወሊድናን ተዋሊድናን እንዲና። ሓቂ ክነግረካ ብያም፣ ኣነ ከምዚ ጽበየካን እየ ነይረ። ካብ ልበይ እየ ሓዚነልካ። ኣየ ሱዚ፣ ዘለኽዎ ህይወት ኣነ ጥራሕ እየ ዝፈልጦ። እሱ ደኣ ሓቅኻ፣ ግን እቲ ኩሉ ልቦናኻ ከ ታቢኒ? ደሓን ሱዚ፣ ህይወት ከምኡ እያ። ለባም ኣይትብል ዓሻ። ብዝኾነ መጻእኩ፣ ንዕልሉ ምስ ኣቦይ። ከመይ ኣለኹም እዛ ጓለይ? ደሓን ኢና ኣቦ። በቃ ስራዕ ኢልኪ ጎቢዝኪ እምበር። እንታይ ደኣ? ከም ዝሪኦ ዘለኹ እዛ ጓለይ፣ እዚ ቢንያም ወደይ ዋላ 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 ኣይጠዓየን። እንታይ እዩ እትዩሎም እዛ ሓፍትኺ? እንታይ እሞ ክንብል ኢና? ክፈኻኸሩ ጥራሕ ንሰምዖም ኣለና። ዋ፣ ቁሩብ ከ እንታይ እዩ እቲ ጸገም? ወሪድኒ፣ ኣነ እውን ሓንቲ ዝፈልጦ ነገር የብለይን። በሊ ደሓን እዛ ጓለይ፣ ነታ ሓፍትኹም ደውልላ ኣራኽብኒ። ክንሕጎስ መጺናስ ጉሂና ክንምለስ። ሕራይ። ሄሎ ሱዚ ሓፍተይ። ኣስቴር ሓፍተይ፣ ከመይ ቀኒኺ? ኣምላኽ ይመስገን፣ ከመይ ቀኒኺ እስኺ? ደሓን እየ፣ ኣነ ደኣ ጽቡቕ ኣለኹ። እንታይ ደኣ ድምጽኺ? ኣብ ምንታይ ዲኺ ደለኺ? ባባ ስምኦን እኮ መጺኡ ኣሎ። ፈሊጠ። ኦ፣ ኦኬ። ፈሊጥኪ ዲኺ? ንስኺ ኸ ፈሊጥኪ? ረኺብክዮ? እወ፣ ፈሊጠ። ኣብኡ እንድየ ዘለኹ። ናይ ብሓቂ? ናይ ብሓቂ። እንኪ ርከበዮ። ሃሎ ኣስቴር ጓለይ። ባባ ስምኦን። መርሓባ። ከመይ ኣለኺ እዛ ጓለይ? ኣምላኽ ይመስገን ጽቡቕ። ንስኻ ኸ ከመይ ኣለኻ? እግዚኣብሔር ይመስገን ጽቡቕ ኣለና። የግዳ ንኣርግ ንሓምቕ። ማማ ለምለም ከ ደሓን ድያ? ኣዴኺ ለምለም ደሓን እያ። ኣብኡ ላ ኣይጠዓየትን። ወይ ከመይ ደኣ ገይርዋ? ለምለም እንታይ ደይ ገብራ? ዓይነይ፣ ሒቖይ፣ ልበይ ትብል። እ? እዛ ጓለይ፣ ኣባይኪ እምባዕ ንዮባ በልዮ። እንታይ ኾንኪ ትነብዒ ኣለኺ? ኣይ ናፍቖት እዩ ባባ ስምኦን። ትናፍቕዎ? ከመይ ዘይተናፍቒ? ገዛና ኸ ከመይ ገዲፍካዮም ደሓን ድዮም? ገዛኹም እሞ ደሓን እዮም፣ ጽቡቕ ኣለዉ እዛ ጓለይ። ኩሉ ስድራ ቤት ደሓን እዩ ዘሎ። ጥራይ የናፍቑ። ስምዒ እስከ እዛ ጓለይ። እንታይ ድብል ዘሎ እዚ ቆልዓ? ኣይ ደሓን እዩ። ስኢልካ ኣብ ሓዳር ዘጋጥም ኣንቺ መንቺ እዩ። እሞ ብኣንቺ መንቺ ዶ ሓዳር ፈርስ እዩ ኣስቴር ጓለይ? እስኺ ኸ እልይ ደይተብልዮ። ደሓር ከኣ ሰበይቲ እኳ ብርሃን ገዛ እያ። ሃሎ ኣስቴር ኣለኺ ዶ? ዋ፣ ኦይ፣ ዓጽያታ እያ መስለን፣ እንታይ ደኣ ኮይና? ተይወዳእኹ? ሃሎ። ሃሎ ኣስቴር ሓፍተይ። ጸኒሐ ክድውለልኩም እየ ሱዚ ሓፍተይ። ኤህ፣ ኣይከኣለትን፣ ተደፋኒቓ እያ ዓጽያታ። ስምዒ እዛ ጓለይ፣ ኣስቴር ግድን ክትመጽእ ኣለዋ። ኦኬ? ከይዓረቕክዎ እሞ ፍጹም ንዓደይ ኣይምለስን። እሞ ይዕረቑ ዶ ትብሎም ኣንቱም ባባ ስምኦን? ተነሃሂሮም ኣብ ረስኒ እዮም ዘለዉ። ኣነ ስምኦን ኣነ ኸኣ ማይ በረድ ክዕወሎም። ካን ኣኺልና ክንባታተን ዲና ክንነብር? ብዛዕባ እቶም ደቆም ከ እንታይ ይኹኑ? ንሕና ንጠራንፍ እምበር ኣይንፈላልን ኢና። ነውሪ እዩ፣ ባህልና ኸኣ ኣይኮነን። ጽቡቕ ደስ ዝብለኒ፣ ኣንዳደይ ክዕረቑ እየ ዝደሊ። እዚ ክኸውን እንድሕር ኮይኑ ኣስቴር ብህጹጽ ክትመጽእ ኣለዋ። ደቂ ወደይ ርኢ ዓሪቐዮም ከኣ ዓደይ ይምለስ። ደሓን ኣምላኽ ይሓግዝኩም። ኣሜን እዛ ጓለይ። ስማዕ ሰሌ፣ ኣብ ኣካውንትኻ ሎም መዓልቲ 500,000 ብር ትራንስፈር ክገብሩልካ እዮም። ሎማዓንቲ? እዎ። ኦኬ። ካልእ እንታይ ደልየ ኣለኹ መሲልካ? ናይ ዝሓለፈ ሓደ ብሓደ ሕሳብ ክንገብር ኢና። እ? ሕሳብ ክንገብር ኢና። ኣሃ፣ ደሓን። ሱዳ መዝጊበ ኣለኹ። ኣታ ንዓንዶ ዘረባ ከምጻልካ። ጉዳይ ቤዛ ኣበይ በጺሑ? ኦ፣ ቤዛ ደኣ ወሃሂደያ እንዴ? እንታይ ትዛረብ ኣለኻ? እምቧ። የሕዲረያ ጥራይ ከይትብለኒ። ዋ፣ ነዚ ደኣ እንታይ ሕቶ ደሊኻሉ? ኣይኣምነካን እየ። ብሓደ ሓዲርና ብሆቴል። እውይ፣ እውይ፣ እዛ ሓሳዊት። ዱባይ ከይከደት እምበኣር ኢዳ ሂባ። ዋይ ሰሌ ዓርከይ፣ ዱባ ቀይረ እየ ሓዲረ። ኣታ ሰብኣይ ኢኻ እስኻ፣ ሰብኣይ። በቃ ሰብኣይ ኢኻ። ግን ክነግረካ እንዶ፣ ካብ ገዛ ክወጽእ ከለኹ ኣብ ፖርቶፊለይ ጽቡቕ ኣሎ ሕማቕ ኣሎ ኢለ ገንዘብ ተማሊኤ ነይረ። እዋ። ንግሆ ምስ ተንሳእኩ፣ እሳ ድያ ወሲዳትለይ ወይ ኣብ ገለ እየ ደርብዮ ኣይፈልጥን እየ፣ እቲ ገንዘብ ኣብ ጅባይ ኣይጸንሓንን። ጠፊኡካ? እወ ጠፊኡኒ። ዋ፣ ክንደይ ዝኸውን? እምቧእ፣ ከባቢ 1,000 ገለ መለ። ዶላር? እወ ዶላር። ብር ይበለኒ በጃኻ ኢለካ። ዋ፣ 1,000 ዶላር ዝኣክል ሒዝካ ትንቀሳቐስ? ቢኒ፣ ዋ፣ እንታይ ድዩ ስራሕና? ንምንታይ ድየ ኣነ ደድሕሬኻ ዝኸይድ ዘለኹ? ንምንታይ ከ ደይትድውለለይ? መስተ ኣብዚሕካ ዲኻ ኔርካ? ብጣዕሚ፣ ልዕሊ ዓቐን ሰትየ በቃ እሞ ንሳ ወሊዓትካ ኣላ። ባዕ፣ ባዕ ከማን ሽኮርያ ይሃለወና፣ ኣነ ጥም ምበልኩኻ። ቤዛ ማዕረ ከምኡ ደፊራ ገንዘብ ካብ ጅባይ ክትወስድ እያ ኢለ ኣይሓስብን እየ። ኣይትተሃመል ዝዓርከይ። ነፍሲ ወከፍ ትቐርቦ ሰብ ብጥንቃቐ ክኸውን ኣለዎ ኢለካ ምሽ? ምጥንቃቕ። ክትፈልጥ ግን ሰሌ፣ ምጥንቃቕ እንተኾይኑ ግን ካባኻ ጀሚረ እየ ክጥንቀቕ። እ? እንታይ ኾንካ ደኣ ትስንብድ? ባዕልኻ ዶ ኣይኮንካን ኣብዚ ዓዲ ካብ ነፍሲ ወከፍ ሰብ ተጠንቀቕ ትብለኒ ጸኒሕካ? ዋእ፣ እሞ ንዓይ ዲኻ ትሕውሰኒ? ንዓባ ሰብ ፈላሊ? እሂ፣ እስኻ ከ መልኣኽ ዲኻ? ሰብ እባ። እንታይ ደኣ እሞ? ግን ካብ እምነት ስድሪ ኣላታ ዝበሃል ኣሎ። ብዝኾነ ሰሌ፣ ኣቦይ ብጣዕሚ ኣሐይለኒ ኣሎ። ኤህ፣ እንታይ እሞ ክግበር ናይ ነገር ወላዲ? ወላዲ ሸለል በሎ ኸኣ እስኻ። ስምዓኒ እንዶ፣ እስከ ብዛዕባ እዛ ቤዛ ንመለስ። ብዛዕባ ቤዛ? ቤዛ ኣይጸላእኳን ሰሌ ሓወይ። ፍቕሪ ሂባ ፍቕሪ ትልግስ ጓል ሄዋን። ኤእ፣ ታህዋኽ ግደፍ ኣታ ወዲ። ታህዋኽ እዩ ኣብ ህጉም ዘእትወካ ዘሎ። እሱስ ሓቅኻ ሰሌ ሓወይ። ግን ቤዛ ብተመኩሮ ህይወት ዝበሰለት እያ ትመስል። ደሓር ከኣ ንኣይ ሰሌ ሓወይ ብተመኩሮ ህይወት ዝበሰለት ጓል ሄዋን እያ ተድልየኒ። ምኽንያቱ ካብ ዘለኹዎ ነውጺ ኣውጺኣ ሓድሽ ገጻት ህይወት እተርኢ ጓል ሄዋን ናፊቐ ሰለሙን። እዚ ዝበልካዮ ንሱ እንድዩ፣ ግን ህድእ ኢልካ እንድሕር ተጓዒዝካ እዛ ትብላ ዘለኻ ጓል ሄዋን ኣይትስእናን ኢኻ። ሰሌ፣ ልበይ ትድብስ፣ ካብ ውድቀት እተገላግል ጓል ሄዋን ግን ክትከውን ኣለዋ። ቤዛ ብስልቲ ኢኻ ትብላ ዘለኻ። ከም ቤዛ ብስልቲ ኸኣ ካልእ ንደሊ እታ ቢኒ ሓወይ። ንቤዛ 100 ካብ 100 ይጸላእኳን ሰሌ ሓወይ፣ ግና ከምዚ ትብሎ ዘለኻ ምህዋኽ ጽቡቕ ኣይኮነን። ኣይ፣ ሓቂ ትሓይሽ ክዛረበካ ቢኒ ሓወይ፣ ሶሪ ተሓዘለይ፣ ኣነ ንቤዛ ኣይምነየልካን እየ። ንሓዳር ንቁም ነገር፣ ንሓዋሩ፣ ዋላ ንዘልኣለም ኣይምነየልካን እየ። ዋይ። ማለተይሲ፣ ኣነ ንቤዛ ቅድሜኻ እንድየ ዝፈልጣ፣ ማለት ኣብቲ ሒዛቶ ነበረት ባር፣ ኣብኡ ንኸይድ ኔርና ኢና፣ ብዙሕ ኢና ንርኢ ኔርና። ተረዲኻኒ? ቤዛ ኸኣ ብመንገዲ ኢኻ ተላሊኻያ። ኣነ ከማኽረካ ተኾይነ፣ ንሓዳር እንተኾይኑስ፣ ኤርትራዊት ተኾነትልካ ይሓይሽ። ሰሌ፣ ኣነ ሕሉፍ ህይወት ናይ ቤዛ ኣይግድሰንን እዩ። ምኽንያቱ፣ ከምቲ ቤዛ ሕሉፍ ህይወት ዘለዋ፣ ኣነ ድማ ሕሉፍ ህይወት ኣለኒ። ዳሕራይ ከኣ፣ ተፍቅረካ፣ ትፈትወካ፣ ተኽብረካ ጓል ሄዋን ጥራሕ ትኹን እምበር፣ ወላ ቻይናዊት ትኹን ንዓይ እንታይ ይግድሰኒ? ቢኒ፣ እዚ ንብሎ ዘለና ብኣፍና ደኣ እምበረይ፣ ጌና ዘይነቓሕና፣ ካብ ሓጹር ኣውራጃውነት እኮ ኣይወጻእናን። ከመይ ጌርካ ንስኻ ካልእ ሃገር ትኸይድ? ሃገር ምሉእ ክስሕት? ክላእ፣ ግደፈና በጃኻ ኢለካ። እዚ ናይ ጸቢብ ኣተሓሳስባ ምሳይ ኣይሰርሕን እዩ ሰሌ ሓወይ። ተረዲእካ? ሰብ ኣበይ ዓዱ፣ ኣበይ ገለ፣ ኩሉ ብምስሊ ስላሴ ዝተፈጥረ ሰብ ሓደ እዩ። እሞ ስምዓኒ። ሄሎ። ሄሎ። ሰላም፣ ቢንያም ዲኻ? እወ፣ ኣነ ቢንያም እየ። ኦኬ፣ እሞ ሓደ ጋሻ ኣሎ፣ ከራኽበካ ዶ? ጋሻ? መን ጋሻ? መን ክብል? ሃይ ቢኒ ዓርከይ። እውይ ጆሲ ዓርከይ። ያ። ኣታ ጆሲ፣ እንኳዕ ብደሓን መጻእካ በል። እንታይ ደኣ ሃንደበት ሳፕራይዝ ጌርካኒ? ካብ ኣሜሪካ ድዩ መጺኡ? ኦ። ከመይ ቀኒኻ? ኣምላኽ ይመስገን ጽቡቕ። ዋእ፣ መኣዝ ደኣ መጺእካ ጆሲ ዓርከይ? መጸ። ዋእ፣ ኣብታ ኤርፖርት መጺኤ ምተቐበልኩኻ እንዴ። እንኳዕ ደሓን መጻእካ እሞ፣ ኣበይ ኣለኻ ሕጂ? እስከ ጽናሕ፣ ነዚ ምሳይ ዘሎ ሰብ ርኸቦ። እንካ በል ንሰሌ ክበካ። ሄሎ ዝዓርከይ፣ ኣበይ ኢኹም ዘለኹም? ጆሲ፣ ነጊረካ ነይረ። እወ፣ እወ፣ ዘኪረዮ ኣለኹ። እወ፣ ትካል ገለ ከማን ክገብር ገለ ይፈታተን ገለ ምንታት። ብራቮ። እወ፣ ጽቡቕ ገንዘብ ገለ ገይሩ። በቃ እሞ ቀዳዊና ግበሮ። ኣታ ስኻ፣ ኣሜን። ኣታ ስኻ ሰልዲ ክሕመመካ ይደሊ። ቢንስ ብሩኽ ኢኻ፣ ናይ ብሓቂ ብእውነት ብሩኽ ኢኻ፣ ብሩኽ ኢኻ እስኻ። ዘሐጉስ ብስራት ንወለዲ፣ ሓዳስ ናይ ህጻናት መጽሓፍ ውርሻ ቆልዑ። ብዛዕባ መጻኢ ደቅና እንታይ ንሓስብ? ደቅና ቋንቋ ኣዲኦምን ባህሎምን ከየጥፍኡ ንስከፍ ዶ? ነዚ ሽግር እትፈትሕ ሓዳስ ናይ ህጻናት መጽሓፍ ውርሻ ቆልዑ። ብርክት ዝበሉ ጽንጽዋያትን ዛንታታትን ኣዳልያ ብሕብራዊ ስእሊ ወቂባ እነሀት ጆባእ ትብለኩም። ህጻናት ቋንቋኦምን ባህሎምን ንኽፈልጡ እትሕግዝ ሓዳስ መጽሓፍ ውርሻ ቆልዑ። ባህልን ልምድን ወግዕን ያታን ብመንገዲ ጽንጽዋይ እትሕብር ብልጽቲ መጽሓፍ፣ ንደቅና ዘለኣለማዊ ውርሻ እትልግስን ንህጻናት ደቅና እትኹስኩስን ሓዳስ መጽሓፍ ውርሻ ቆልዑ። ቋንቋ ትግርኛ ክመልኩ እትሕግዝ መሃርን ሓባርን ጽንጽዋያትን ዛንታታትን ሒዛ እነሀት ተቐሪባ። መጽሓፍ ውርሻ ቆልዑ። ግዝያዊ ዘይኮነ ነባሪ ውርሻ ንግዝሞም ደቅና። ነዚ ንምግባር ውርሻ ህጻናት ዘለኣለማዊ ህያብያን ደቅና። መጽሓፍ ውርሻ ቆልዑ። ነዛ መጽሓፍ ንምውናን በዚ ኣድራሻ ተወከሱ። ወይ እውን ብቐጥታ በዚ ዌብሳይትና ክትእዝዙ ይከኣል እዩ። መጽሓፍ ውርሻ ቆልዑ። ዎ፣ ጆስ ዓርከይ፣ ጆስ ዓርከይ፣ እንኳዕ ብደሓን መጻእካ፣ ዝዓርከይ መዓረይ። ዎ፣ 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 ዎ። ጆስ ዓርከይ። ዎ፣ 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 ሳፕራይዝ ነው ጌርካኒ። ጆሲ። ድንገት መጺና ዘለና። ደሓን ዶ? ከመይ ትኸውን? ጆሲ። ደሓን ዲኻ? ዎ፣ ሰላም። ጆሲ። ሰላም ብራዘር። ደሓን ዲኻ? ከመይ ኢኻ? ሰሎሙን እበሃል። ጽቡቕ ሌላ። ጽቡቕ ሌላ። ጆሲ ዓርከይ። ቢኒ። ከመይ? ከመይ ትኸውን? ዓዲ ከመይ? ጽቡቕ። ባር ኣርኪብካና። ሰሚዕካ። ገርመካ። ወይ ጆሲ ዓርከይ። ኣለና ከርኪብና። እንታይ ክንገብር ኢልካና ኢኻ? እንታይ መጽእ ኣለኹ ገለ ኢልካ ዘይትድውለለይ? ኤርፖርት መጺኦም ተቐበልኩኻ እንዴ? ሓደ መጺና መቸስ። ጆሲ ዓርከይ፣ ናፊቐካ እንዴ? ሰሌ፣ ጆሲ ዝብለካ ዝነበርካ ዓርከይ እሱ እዩ። እንኳዕ ደሓን መጻኻ። እንኳዕ ደሓን ጸናሕካ። ምተቐበልናካ ነይርና እንዲና። ሰብ ረኺብና ኣጋጣሚ። ነይረን መኻይን ነይረን። ከመይ እሞ መጺኻ? ጽቡቕ፣ ጽቡቕ መጺና። ኣርኪብካና እምበር። ኣርኪበካ? እንታይ ይግበር ኢልካ? ባዕ፣ እንኳዕ ጥራሕ ብደሓን መጻእካ። ንፋስ ምቕያርካ ኣገዳሲ እዩ ጆሲ ዓርከይ። ያ፣ ስድራ ከመይ መጺኦም? ስድራ ደሓን እዮም። ኣደይ ኣይጠዓየትን። ኣቦይ ጥራሕ ይመጽእ። እንታይ ትብል ኣለኻ? ያ፣ ገርመካ እዩ። ደሓን፣ እሱኸ ናይ መን ኮይኑ? ኣታ ወዲ ዓዲ ተሰማሚዕካ። ጆሲ ዓርከይ፣ ተሃዊኽና ቀልጢፍና ኢና ተመርዒና። ቁሩብ ክንጸንሕ ነይሩና። እዛ ዓዲ ብላዕ ወስተይ፣ ኣብዚ ጭንቀት የለ፣ ስትረስ የለ። ዝዓርከይ ማዓረይ፣ ዘና ፈታ ክትብል ኢኻ ሕጂ። እንታይ ትብል? ሓቀይ እንድየ ዘለ ዓርከይ። በዓል ንሕና ኸዓ ምጽናሕና ኸዓ ጠቒሙኩም። ሰሌ፣ እዛ ነብስኻ ምውዳስ ክትፈትዋ። ሰብ የድልየካ እዩ፣ ሓቂ ሓሽ። ኣየጋየሹናን በዓል ሰሌ ማለት ኣዲስ ኣበባ ሰብ የድልየካ እዩ። ያ፣ ያ። ጸላኢና ጨናቕ። እኔ በለለይ ባ ጭንቀት እዚ። ስምዓኒ እንዶ ክሓተካ፣ እተን ኣንስትና ኸ ከመይ ገዲፍካየን? ኦይ፣ ነተን ገዲፍካ ተዛረብ። ለውጢ የለን። ደሓን ቢኒ ሓወይ፣ ቀስ ኢልና ንዛረበሉ ብዙሕ ነገር ክህሉ እዩ። ሕጂ ካልእ ነዕልል። ጆሲ ዓርከይ፣ እንኳዕ ብደሓን መጻእካ። በል ችርስ። ጆሲ፣ ጆሲ። ዋ፣ ሃንደበት ሳፕራይዝ ጌርና በቃ። ክገርመካ እዩ ቢኒ ሓወይ። ከመይ ዲና ፊቕ ኦ ማይ ጋድ። ኣስቴር ደዊላ። እንታይ እሞ ጸገም ኣለዎ? ተቐበላ እንዶ። ሄሎ ኣስቴር። ሄሎ ጆሲ፣ ከመይ ቀኒኻ? ደሓን እየ። እዋእ፣ እንታይ ዳ ናይ ደሓን ክንድዚ ምጥፋእ? ቢንያም ምሳይ ኣሎ፣ ከራኽበኪ ዶ? እውይ፣ በስመ ኣብ። ኣታ ንስኻ ኸ ናብኡ ዲኻ ኸይድካ? እንታይ ደኣ ክገብር ኢልክኒ ኢኺ? ናብኡ ኸይደ። ከራኽበኪ ፍቓደኛ ዲኺ? እሞ፣ ሓራይ እስከ ራኽበኒ። ሄሎ። ገለ ኣይተጣዓስካ? ፍጹም። እሞ ብቕልጡፍ ንዓይ ተረስዕ ጓል ኢኻ ሒዝካ። እሱ ንዓኺ ዝምልከት ኣይኮነን። ክትፈልጢ ግን ካብ ሕጂ ህይወትና ንግበር ሕራይ። ከምኡ ተኾይኑ ደኣ እሞ ምሳይ ዘለካ ፋይል ክትዓጹ ኣለካ። ኣጆኺ፣ ኣብ ደስ ዝበለኒ ግዜ ክዓጽዎ እየ። ሕግን ወግዕን እባ ኣይትረስዕ። ስኢልካ ብዝመሰለካ ኣይትኺድ። ትእውድኒ ዲኺ? ይእውደካን ፈረቓን። ኮንካ እታ ቢኒ። ሄሎ ኣስቴር፣ እንታይ ደኣ ኮንኪ ጓለይ? ደሓን ደሓን ግደፎ ጆሲ፣ በይንኻ ምስ ኮንካ ጥራሕ ደውለለይ፣ ደልየካ ኣለኹ። ኦኬ፣ ሕራይ ክድውለልኪ እየ። ሕራይ እሺ። ሕራይ ቻው። ዓፋፍ፣ ዓፋፍ፣ ዓፋፍ። ደሓን ተዋጺእካስ ክርእየካ እንድዩ። በጃኻ ጆሲ ዓርከይ፣ ክትዘናጋዕ ኢኻ መጺእካ፣ ኣነ ክዘናጋዕ እየ መጺአ። ድሕሪ ሕጂ ነዛ ሰብ እዚኣ ከይተራኽበኒ። ኣረይ በቃ። በቃ እንጆይ ንግበር ሕጂ፣ ንዘናጋዕ። በሊዕኩም ዲኹም ከ መግቢ? ችርስ ከ። ሕጂ ተመሲሕና። ጆሲ። ዋ፣ ሃንደበት ሳፕራይዝ ጌርና በቃ። ሶሪ ሰሊ፣ ኣይተጸምዎም፣ ዕልሎም ሕራይ። ኣነ ቴሌፎን ተደዊላትኒ ኣላ እሞ ርኽብ ኣቢለ እየ ክመጽእ። ሕራይ፣ እሺ። ሄሎ ዝዓርከይ፣ ሰላም ድዩ? ከመይ? ከመይ ከ ጆሲ? ደሓን እዩ፣ ደሓን እዩ። ክትዛወር ዲኻ መጺኻ ዋላስ ዝኾነ ትካል ክትከፍት? ንዕረፍቲ ኣብኡ ኮለና ከኣ እታ ዓዲ ንሪኦ። ዓዲ ደኣ ጽቡቕ እዩ። ብፍላይ ገንዘብ እንድሕር ኣለካ ብጣዕሚ ጽቡቕ እዩ። ኣብዚ ከኣ በዓል ንሕና ኣለና። እታ ዓዲ ፈታፊትናያ ኢና። ብጣዕሚ ጽቡቕ እምበር። ንሕና እውን ኣይሓመቕናን፣ ዝኣክል ገንዘብ እውን ጌርና ኢና። ምሽ? እወ፣ እንታይ ደኣ ደሊኻ? ገንዘብ ክሒዝካ ዲኻ? ዋህሊልካ ዲኻ? ኣለኒ ዶ በሃል ኮይኑ፣ ግን ኣብዚ ከስርሐና ዝኽእል ሒዝና ኢና ንብል። ጽቡቕ፣ እሱ እዩ ከኣ ዝድለ። ብዝኾነ ቴሌፎነይ ሓዛ። ኦኬ። ኣብዚ በዓል ንሕና ኢና ንሰትሮም። ዝኾነ እዞም ካብ ደገ ዝመጹ ገለ 09 52 67። በቃ ሓዛ መዝግባ። እሺ። ኪንግ ሰሎሞን ኢልካ መዝግባ። ኣቤት? ኪንግ ሰሎሞን ኢልካ መዝግባ። ኪንግ ሰሎሞን። ንኸይድ፣ ችርስ፣ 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 ችርስ። እስከ በል፣ እስከ በል። እስኻ ካብ ደገ ዲኻ መጺኻ? ኖ፣ ኖ፣ ኣነስ ናይዚ ዓዲ እየ። ኦኬ። ኣብዚ ዓዲ ትቕመጥ? ያ። ኦ፣ እቲ ምስልኻ ግን ናይ ደገ እዩ ዝመስል። ኦ፣ ኣብዚ ዓዲ ነዊሕ ዓመት እየ። እዋ። ደሓን እዚ ዓዲ ከኣ እንድሕር ደኣ ተለማሚድካዮ፣ ብፍላይ ቁሩብ እንድሕር ደኣ ዘንቀሳቕስ ገንዘብ ገለ ኣለካ፣ ብጣዕሚ ከምዚ ዓዲ ዝጥዑም ርእየ ኣይፈልጥን እየ። ኣብዚ ዓዲ ኢኻ ትቕመጥ ንስኻ? እወ፣ ኣብዚ ይቕመጥ እየ፣ ግን ኣብ ኣፍሪቃታት ኢና ንኸይድ። ክሳብ ኣብ በዓል ኣንጎላ ንበጽሕ ኢና። ንስኻ ደኣ ኣገዳሲ ኢኻ። እወ፣ እዛ ዓዲ ደኣ ኣገዳሲ እዩ። ብጣዕሚ እንድሕር ደኣ ሰሪሕካሉ። በቃ ቻው፣ በል ደሓር ክድውለልካ እየ። ኣገዳሲ እዩ። ኦኬ። ብጣዕሚ። ብፍላይ ንዓኹም። ኣረ፣ ሕጂ ጋሻ ኣለኒ እሞ ዳሕራይ ክድውለልካ እየ። ኦኬ፣ ቻው፣ ቻው። ጥራይ ክትጥቀመሉ ኣለካ እታ ዓዲ። ኢታ ስሌ። ችርስ። ትዕልሎም ዶ ጸኒሕካ? እወ፣ ስኢልና በቃ። ነብል ዘና። ቢኒ፣ ከመይ ኣለኻ? ሰላም ዲኻ? በቃ ጥዒሙካ ይምለስን ኢልካ ኣብዚ ዓርከይ መዓረይ። ቢኒ ሓወይ፣ ዝርከብ ሰብ ኣለኒ እሞ፣ በጺሕ ኢለ ክመጽእ እየ። በቃ፣ ሓራይ። በቃ፣ ሕጂ ደኣ ዋላ ሓንቲ ዓርክኻ መጺእካ። በቃ፣ በቃ፣ ሰሊ። ኣነ ካብ ሓላፍነተይ ኣውሪደ ኣለኹ። ስኻ ደይብሉ? ሓራይ፣ መጻኹ። ግርማ ዳስ? ሓራይ። ሰሊ ከምዛ ትረኣኸ። ሕውስ እዩ ዝመስል። ኦ፣ ብጣዕሚ ክዕልል መዓት እዩ። እንታይ? መተዓቢቲ ድዩ ወላ? ኖ፣ ኖ፣ ኣጋጣሚ ኢና ተራኺብና። ንፉዕ ሰብ እዩ ዝመስል። ያ፣ ኣየጋይሸካን እዩ፣ ንፉዕ ዓላላይ እዩ። ምሻሎ ነዛ ዓድኻ ጽቡቅ ገይሩ እዩ ዝፈልጣ። ኣይጸላእክዎን፣ ኦኬ። ግን መጽናዕቲ ዘድልዮ ዓይነት ሰብ እዩ። ኦኬ። ችርስ ከበሉ። ተመሲሕኩም ገለ ዲኹም ግን? ምሳሕ ገለ ዶ ክንእዝዝ? ብሓቂ? ሶሪ ሰሌ፣ ኣኾሪየካ ብቐዳማይ። ኣይ፣ ዓቕምኺ ኢኺ ጌርኪ። ሰብ ዓቕሙ እዩ ዝገብር። ሓስየ መሲልካ ምሽ ሓሪቕካ? ክላእ፣ ስኢልኪ ክሳር። እዚ ኩሉ ተጸቢናስ። ስቱፒድ። ድላይካ በለኒ፣ ክጻወረካ እየ። ኣትግደፍና እንዶ። ክንዲ ምንታይ ድየ ኣነ ተጻዊረኪ? ይፈልጥ። ኣይትፈልጥን ኢኺ ንስኺ። ባዕ። ፈሪሐ እንድየ ሞታ ሰሌ። ትፈልጥ፣ ብፍርሒ ድቃስ ስኢነ። እዚ ነገር ዘፍርሕ ኣይኮነን እንዲ፣ ግን ፍርህኺ ስጋብ ዝእለየልኪ ምሳይ ኣይትቕረቢ፣ ኦኬ? ኣይትቕረቢ? ተሰሌ ይፈትወካ እኮ እየ። ኣትግደፍና እንዶ፣ እንታይ ይፈትወካ ገለገለ ደይትህብና እሞኒ፣ እንድሕር ትፈትውና ኮንኪ። ዋዕ፣ ብሃብኒ ህበይ ቀይርክንሲ፣ ባዕ። ዕድል ሃበኒ፣ ቁሩብ ብስል ክብል። ከመይ እሞ ዕድል ክህበኪ? ክሳብ እስኩኒስ ወዲ እስኩኒስ ጸጉሮም ዝጠውዩ፣ ንሳቶም ክጻወቱልኪ ድየ ዕድል ክህበኪ? ግደፊ፣ ግደፊ ሳቤላ፣ ኣነ ሕሸኪ። ግደፊ ንዓይ ሃብኒ፣ መጻኢኺ ኣጸብቒ። ግደፊ ሳቤላ፣ ግደፊ ኣነ ሕሸኪ። ኣነ ከም ኩሉ ኾነኪ። ካልእ ስትረፍሲ ከም ወላዲ ከማን ኾነኪ። እሞ ምሳኻ ኣለኹ። ኣቲ ምሳይ ምህላው ኣይኮነን ዘገድስ። ቁሩብ እባ ተንቀሳቐሲ። ኤፍሬም፣ በየን መጺኻ? ኣይተዓኮት። እንታይ ክትገብር ደኣ መጺኻ? ነጊረካ እኮ እየ። ኣብ ኣሰር ጫማኻ እየ ዘለኹ። ዋ። ኤቨን ሰሌን ትፋለጡ ዲኹም? ስቕ እስከ በል እስኺ። ኣታ ቆልዓ፣ ዕድል ኣይገበርካን። ዕድልካ ከሪሱ። ዓዲ ሰብ ክንእትወካ ክንደይ ጽዒርና። ግደፈኒ እባ፣ ምስ ሰብ እኳ እየ ዘለኹ። ኣታ እቲ ምትላል ናተይ ኢልካ ሒዝካዮ፣ ክንደይ ክትኽእለሉ ኢኻ? ብዛዕባ እንታይ ትዛረቡ ኣለኹም? ክንዲ ዘኾለስኩስ ኢደይ ተነኾስኩ። ኣታ ንስኻ ኣበይ ክተኾልስ ትነክስ እምበር፣ ኣበይ ክተኾልስ ንስኻ? ኣታ ቆልዓ ግደፍ። እንታይ ጸርጸር ዘብለካ ዘሎ? ክራይ ገዛ ኣትዩ ድዩ? ምሽ፣ ሕጂ ከመን ዘይተታለለ ተሪፍካ ኢኻ ዘየለ ምህዞታት ምሂዝካ ትዛረብ ዘለኻ። ንዓን ዝወደይ፣ ንዓ ስምዓኒ። ዘሎ ሽግራትካ ፕራይቨት ኮይንና ክንረዳዳእ ኣለና። ሕጂ ግደፈኒ። ኣብዚኣ እየ ዝውድእ ካብለካ ኣለኹ እስኪ። ዋ፣ ኤቨን እንታይ ኢኻ ኾንካ? ስቕ እስከ በል እስኺ። ኣታ ቆልዓ ክግጭበካ እየ። እስከ ዋዕላ። ኪዲ ኣኺን ዓልዲለክ። ወይ ብሞያይ። ሌባ እዩ። ሌባ ይብለክ ኣለኹ። ሌባ እዩ። መገሪ። ተቐጣሊለኪ። ጣጣ። እዛ ጉዳይ ገለ ነገር ኣሎ። እንኳዕ ተቐዳዲመ ይሃብኩ። ሰሌ ይፈለጠኒ ኣሎ። ርኢኺ? እዚ ትርፉ ንሰብ ምሕጋዝ፣ እዚ ትርፉ። እንታይ ኢኻ ኾንካ? ንኺድ፣ ንኺድ፣ ንዕናይ። ንዕናይ፣ ንዕናይ። ጆሲ ኸኣ ኣዲስ ኣበባ ከይዱ። ፍሉጥ። ኣብኣ ከይዶም እዮም እኮ ዝሕከሙ። ስምዒ ክነግረኪ፣ እዚ ዘለናዮ ዘዋጽእ ኣይኮነን። ኣብኣ ከይዶም ክምርዓዉ እዮም። ንሕና ኸኣ ሓሪርና ክንተርፍ ኢና። ሶ?